ጎይታ እዩ። ሕጂ ናብ ቃል ኣምላኽ ክንሓልፍ ኢና። ተሲእና እስኪ ንጸሊ። ሃሌሉያ። ካብ ኣምላኽ ዝኾነ ቃል ክመጸና። ሃሌሉያ። እግዚኣብሔር ኣይለዋወጥን እዩ። በቃ ሃሌሉያ። ኣሜን። ሃሌሉያ። የሱስ ክርስቶስ ትማሊ ሎሚ ንዘለኣለም ንሱ እዩ ተባሂሉ ተጻሒፉ ኣሎ። ሃሌሉያ። ኣሜን። ንሱ ኣይተለወጠን። ሃሌሉያ። እቲ ኣነ ኣነ ዝበለ ኣይተለወጠን። ሃሌሉያ። ምስ በዓል ሙሴ ዝነበረ ኣይተለወጠን። ሃሌሉያ። ምስ ሃዋርያት ዝነበረ ኣይተለወጠን። ሃሌሉያ። ሕጂ እውን ህያው እዩ ንሱ። ሃሌሉያ። ንሱ እዩ ንሱ። ሃሌሉያ። ኣሜን። ኣይተለወጠን። ሃሌሉያ። ቴንክ ዩ መንፈስ ቅዱስ። ሃሌሉያ። ጎይታ ሕጂ ድማ ንጽለና፣ መንፈስካ ኣብ ማእኸልና ብሓይሊ ንወድኻ ገልጾ ንጽለና ብየሱስ ስም። እግዚኣብሔር ንቃልካ ብርሃን ከተብርህ ብየሱስ ስም ንጽለና። ናይ ቃልካ ብርሃን ኣብዚ ክድቀቕ ይጽለኹ ብየሱስ ስም። በቲ ቃልካ እግዚኣብሔር ብዙሓት ሰባት እንሆ እግዚኣብሔር ኣቦ ናብ ዓበይቲ ነገራት ክሳገሩ ጽልለኹ ብየሱስ ስም። ኦ መንፈስ ቅዱስ ሃሌሉያ። እስከ ንየሱስ ደሓደስና በቃ ሃሌሉያ። ከምዚ ኢልና እስኪ ንዘምር ሓጻር መዝሙር በቃ። ትማልን ሎምን ንዘለኣለም ሰብ ኢየሱስ ጎይታ እዩ። ዝመስሎ የለን፣ ዝመስሎ የለን። ትማልን ሎምን ንዘለኣለም ሰብ ኢየሱስ ጎይታ እዩ። ዝመስሎ የለን፣ ዝመስሎ የለን። ትማልን ሎምን ንዘለኣለም ሰብ ኢየሱስ ጎይታ እዩ። ዝመስሎ የለን፣ ዝመስሎ የለን። ዳዊት ነስክ ትማልን ሎምን ንዘለኣለም ሰብ ኢየሱስ ጎይታ እዩ። ዝመስሎ የለን፣ ዝመስሎ የለን። ትማልን ሎምን ንዘለኣለም ሰብ ኢየሱስ ጎይታ እዩ። ዝመስሎ የለን፣ ዝመስሎ የለን። ሃሌሉያ። በቃ ኢየሱስ ጎይታ እዩ። በቃ ሃሌሉያ። ኣይተለወጠን ኣምላኽና። ሃሌሉያ። ጎይታ ክብሪ ንበካ ኣለና። ኣብ ማእኸልና ስለ ዘለኻ ተመስገን። ሃሌሉያ። ሕጂ እውን እግዚኣብሔር ኣቦ ስለ ትድግፈና ተመስገን። ሃሌሉያ። ንወድኻ ብሓይሊ ኣብ ማእኸልና ስለ ትገልጾ ተመስገን። ሃሌሉያ። ክብሪ ኩሉ ንዓኻ ይኹን ብሽም የሱስ ኣሜን። ክብሪ ንኣምላኽ ይኹን። ናብ ቃል ኣምላኽ ክንሓልፍ ኢና። ዕብራውያን 13። የሱስ ክርስቶስ ትማልን ሎምን ንዘለኣለም ህያው እዩ ዝብል ቃል ኢና ክንካፈል። የሱስ ጎይታ እዩ። ዕብራውያን መበል 13 ካብ 1 ክንጅምር ኢና፣ ምዕራፍ 13 ማለት እዩ። ከንብቦ እየ ብሽም የሱስ። ፍቕሪ ሕውነት ትጽናዕ። ገሊኣቶም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ፣ ምቕባል ኣጋይሽ ኣይትረስዑ። ንእሱራት ከም መተኣስርቶም ኮይንኩም መከራ ይጸግቡ ንዘለዉ ኸኣ ንስኻትኩም ኣብቲ ስጋ ከም ዘለኹም ኮይንኩም ዘክርዎም። ነመንዝራታትን መዘመውትስ ኣምላኽ ክፈርዶም እዩ እሞ፣ መብስቦ ኣብ ኩሉ ክቡር እቲ መቕደስ ኣሚንካ ዘይረኸሰ ይኹን። ንሱ ባዕሉ ኣይክሓድገካን ዕሽሽ ከቶ ኣይብለካን እየ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ። ስለዚ ተቢዕና እግዚኣብሔር ረዳኢየይ እዩ እሞ ኣይክፈርህን እየ፣ ሰብከ እንታይ ከይገብረኒ ንበል። ነቶም ቃል ኣምላኽ ዝነግሩኹም መራሕትኹም ዘክርዎም። መወዳእታ ንብረቶም እናተቋመትኩም ኣሰር ኣሰር እምነቶም ሰዓቡ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ ኢሉ። ሃሌሉያ። የሱስ ጎይታ እዩ። ኣሜን። እዚ ሓሳብ እዚ ሒዘ መፅየ ደሎ ብፍላይ እታ 7ን 8ን እንተሪእና፣ ነቶም ቃል ኣምላኽ ዝነግርኹም መራሕትኹም ዘክርዎም፣ መወዳእታ ንብረትኩም እናተቋመትኩም ኣሰር ኣሰር እምነቶም ሰዓቡ ኢሉ ኣሎ። ሃሌሉያ። ኣብዚ እንታይ ኢና ንርዳእ? ኣብዚ ሓሳብ እዚ ብምሉእ እንድሕር ርኢና፣ የሱስ ክርስቶስ ከም ዘይተለዋወጠ እዩ ዝነግር። ግን የሱስ ክርስቶስ ክሰርሕ ከሎ፣ ክዓዪ ከሎ፣ ከገልግል ከሎ፣ ወይ ኩሉ እቲ ንኣብነት ኣብ በዓል ማርቆስ፣ ማቴዎስ፣ ሉቃስ፣ ዮሃንስ እንርእዮ፣ ብፍላይ ኣብ በዓል ማርቆስ ዘሎ ናይ ተኣምራት ስራሕ ገለ እንድሕር ርኢና፣ ኣብ ሰባት ኮይኑ እዩ ሰሪሕዎ። ማለት ደሓር ኣብ ግብረ ሃዋርያት እንተሪእና፣ ብፍላይ ኣብቶም ሰባት ኮይኑ እዩ ሰሪሑ ማለት እዩ። እሱ ዓሪጉ መንፈስ ሰዲዱ ክሰርሕ ከሎ ኢና ንርኢ። ሕጂ ሓንሳብ ሓንሳብ እንታይ ኢኻ ትብል? ትማሊ የሱስ ክርስቶስ ከም ዝገብር ነይሩ። ብፍላይ ኣብቲ ናይ በዓል ማርቆስ እንድሕር ኬድና ርኢና፣ ሕሙማት ይፈወሱ፣ ኣጋንንቲ ይወፁ፣ ገለገለ ነይሮም። ካብኡ ሓሊፉ እውን ምዉታት ይትንስኡ ነይሮም። ብዙሕ ተኣምራት ተገይሩ ማለት እዩ። ግብረ ሓይሊ፣ ወንደርስ፣ ብዙሕ ነገር ተገይሩ። ሕጂ ስቲል ዘቐፅሎ ዘሎ ንሱ እዩ ማለት ኣብዚ እዋን ዘቐፅሎ ዘሎ የሱስ እዩ። ግን ሳምታይምስ እንታይ ይመስለና፣ ወይ ንስኻ ክትርሕቕ ዳርሓቕካ ክትከይድ ከለኻ፣ ካብ ከምዚ ዓይነት እምነታት ዳወፅኻ ክትከይድ ከለኻ፣ ኣምላኽ ዝተለወጠ ኮይኑ ዝስምዐካ ወይ ከዓ የሱስ ዝተለወጠ ኮይኑ ዝስምዐካ። ስለዚ እዩ ኸዓ ነዞም እብራውያን ወይ ብሓፈሻ ነዞም ንዓና እንመስል ካብዚ ከምዚ ብዙሕ ዝረሓቐ ሰብ እንታይ ይብሎም? እሱ ኣይተለወጠን። ስለዚ እንታይ ክብል ደልየ ደሎ፣ ከምዚ ክብሎ ዝጸንሐ ንኣብነት ዘገርም ነገር ክግበር ከሎስ ኣብ መጽሓፍ ቅዱስ ኣሎ፣ ኣሎ ዶ የለን? ንዓና የገርመና እዩ ሕጂ። ስለምንታይ? ንሕና ኣዚና ርሑቓት ስለ ዝኾንና ከምኡ ስለ ርሒቕና ዝጸናሕና ኢና ማለት እዩ። ብኣና ክፍጸም ዝግብኦ ኣብ ሰባት ክንሪኦ ከለና ብጣዕሚ ንግረም። ምግራምና ጽቡቕ እዩ፣ ምኽንያቱ ተሃርፎ ኢኻ ብድሕሪኻ። ኢንፋክት እቶም ናይ ኣምላኽ ሰባት ኣብ ከም ዘገልግሉ ክብሉ ከለዉ እቲ ምግራም እንታይ ይገብረካ እዩ? ኢምፓርቴሽን ይገብረካ እዩ። እቲ ከተደንቆ ክትጅምር ከለኻ፣ ክትሃርፎ ክትጅምር ከለኻ ኣብ ህይወትካ ትምቀሎ ነገር ኣሎ። ኣብ ልብኻ ኣብ ሓሳባትካ ስለ ዝኣቱ ትምቀል ኢኻ ይብሎ ይምህሩ እዮም። ብሓቂ ኸዓ ሓቂ እዩ ኸዓ። ብኸምኡ ብዙሓት ሰባት ትርኢ ኢኻ ኣብ ከምኡ ደረጃ ከም ዝበጽሑ ማለት እዩ። ናይ በዓል ጆሽዋ ንኣብነት ዝኽተሉ ዝነበሩ እንድሕር ኢና ከምኡ ዓይነት ኣገልግሎት እዮም ዘገልግሉ ማለት እዩ። ስለዚ የሱስ ክርስቶስ ትማልን ሎምን ንዘለኣለም ንሱ እዩ፣ ኣይተለወጠን። ኩሉ ግዜ ይሰርሕ ኣሎ። ምናልባት ንገሌና ግሉጽ ይኸውን፣ ንገሌና ኸኣ ብምድሓን ጥራይ ፈሊጥናዮ ንጓዓዝ ንህሉ፣ ንገሌና ብምሕረት ጥራይ ተገሊጽና፣ ንገሌና ብለውሃት ጥራይ ተገሊጽና፣ ግን ንሱ ግን ኣይተለወጠን። ኩሉ ግዜ ይሰርሕ እዩ ዘሎ ማለት እዩ። ወይ የሱስ ክርስቶስ ባዕሉ እውን እሱ እዩ ማለት ኣይተለወጠን፣ ግን ብመንፈሱ ምኽንያት እዩ ዝሰርሕ ዘሎ። ናብዚ ሓሳብ ንኽመጽእ ዝገበረና ሓደ ነገር እዩ። እንታይ እዩ? ብዛዕባ ሓድሽ ዓመት ብዙሕ ነገር ትሓስብ ኢኻ። ኢንፋክት ከይትግረሙ፣ እዚ ቃል እዚ ቅድሚ 3 ዓመት ኣብ ሓሳበይ ዝመጸ እዩ። ቅድሚ 3 ዓመት ግን ሒዘዮ ስቕ ኢለ ይመላለስ ነይረ። ሓጺር እየ፣ ብዙሕ ኣይሕዘልኩም፣ ሒዘዮ ይመላለስ ነይረ። ዝኾነ ምስ ኮነ ኣይጸንሐን። ሕጂ ኸኣ ግዜኡ ኮይኑ መጺኡ ማለት እዩ። ናብዚ ክንመጽእ ከለና ኩሉ ግዜ ብዛዕባ መጻኢ ክትሓስብ ከለኻ ወይ ከኣ ብዛዕባ ንኣብነት ብዛዕባ ሕጂ ዕለት 7 መጀመርታ ናይዚ ክንበሃሎ ዝጸናሕና 2023 ኢና ዘለና። ሕጂ ማለት ናይ ለውጢ ግዜ ስለ ዝኾነ ብዙሕ ፕላን ዝግበረሉ ግዜ ገለ እዩ። ሕጂ ብዙሕ ሰብ ፕላን ገብር፣ ሓሳብ መደብ ይምድብ፣ ገለ ገለ ናይ ዓመት ወይ ኣቐዲሙ ንፉዕ ዝኾነ ኸዓ መዲቡ ይጸንሕ። ግን ኩሉ ግዜ ጸቕጥታት ኣብ ዘለዎ እዋን እዩ። ሕጂ ኣብዚ ከምዚ ዝመጸካ ነገር ኣሎ። What is next ትብሎ፣ እንታይ እዩ ብድሕሪ ሕጂ? ሕጂስ እንታይ ክኸውን? እዚ ዓመት እንታይ ክኸውን? ብዛዕባ ናብራኻ ገለ ጥራይ ደይኮንስ ብዛዕባ ናይ ብፍላይ ብዛዕባ መንፈሳዊ ህይወት ዝደሕስበካ ነገር ኣሎ። ዓመት መጸት፣ ዓመት መጽያ፣ ዓመት መጽያ፣ ሓደ ሰብ ክልተ ሰባት ይድሕኑ፣ ብድሕሪኡ ሓሊፉ ነይሩ ነይሩ እውን ሰብ ጠፍእ ገለ ከምዚታት ክኸውን ከሎ ደሕስበካ እዩ። ጥዑይ ኣእምሮ እንተለካ ትሓስብ ኢኻ ማለት እዩ። እዚ መጽሓፍ እዚ ክትሪኦ ከለኻ ኸዓ ብዙሕ ተኣምራት ዝተገበረሉ እዩ ማለት እዩ። ብዙሕ ስራሕ ዝተሰርሐሉ እዩ። ሕጂ ከምዚ ደሕስበካ ነገር ኣሎ። ሕጂ የሱስ ኣይተለወጠን ኢለ ሓሲበ ማለት እዩ። ስለዚ መን እዩ ክልወጥ ደሎ ማለት እዩ? ንሕና ኢና ክንልወጥ ዘለና። ንሕና ኢና ኣብ ሓሳቡ ክንመጽእ ዘለና። ንሕና ኢና ኣብቲ መንገዱ ክንኣቱ ዘለና። ንሕና ኢና ክንርድኦ ዘለና። ንሕና ኢና ክንሃርፎ ዘለና። ንሕና ኢና ክንጸምኦ ዘለና ማለት እዩ። በዚ ሓሳብ እዚ ኢኹም ክትሰምዑኒ ማለት እዩ። እግዚኣብሔር ከም ዘይልወጥ ኣብ ጽሑፍ ምሽ ተገሊጹ ኣሎ። ኣነ ኢሉ ወላ ከማን ኣብ ጭንቀት ከለዉ ደቂ እስራኤል ወይ ከዓ ሙሴ ክለኣኸሎም ከሎስ ሙሴ ካብቲ ምስ እግዚኣብሔር ክላለ ከሎሲ እንታይ ኢሎ? ኣነ ኣይተለወጥኩን ኢሎ። ኣነ ኣነ ይብሎ ዘሎ። ኣነ ኣይተለወጥኩን፣ ኩሉ ግዜስ ኣለኹ ማለት እዩ። 420 ዓመት ጸኒሑ እዩ መጺዎም፣ ግን ኣይተለወጥኩን ኢሎ። ሕጂ ንሱ እዩ ኸዓ ሕጂ የሱስ ክርስቶስ ኣይተለወጠን ንብሎ ዘለና ንዑ ኢና ማለት እዩ። ሕጂ ድሕሪ የሱስ ክርስቶስ ምትንስኡ እንድሕር ወይ ብደሓን ግብረ ሃዋርያት ወላ እንተርኢና ወይ ብታሪኽ ዝሰማዕናዮ ብመጽሓፍ ብጽሑፍ ብሬድዮ ብድኾነ ዝሰማዕካዮ እንድሕር ርኢና እንታይ ድኸውን? ብዙሕ ነገራት ተለዋዊጡ እዩ። ብዙሕ ነገር ተለዋዊጡ፣ ክንደይ ኣስማት መጽዩ፣ ክንደይ ሽም፣ ንኣብነት ኦርቶዶክስ ካቶሊክ ዝበሃል ሽም መፅዩ፣ ፕሮቴስታንት ዝበሃል ሽም መፅዩ፣ ማእለያ ዘይብሉ ኣስማት ኣሎ። የሱስ ዘይተለወጠ ክነሱ፣ እቲ ኣስማት ግን ኩሉ ግዜ ይለዋወጥ ማለት እዩ። ኩሉ ግዜ። ብድሕሪኡ ከዓ ቀስ ዳበለ፣ ቀስ ዳበለ ከዓ ናብ ፔንቴኮስታል መፅዩ፣ ብድሕሪኡ ፀኒሑ እውን ናብዚ ዘለናዮ ሕጂ ዝተመቓቐለ ነገራት ሽም ዘለዎ ኮይኑ፣ ግን እቲ ክርስትና ኣይተለወጠን፣ የሱስ ኣይተለወጠን፣ መንፈስ ኣይተለወጠ። ኣብ ዕብራውያን እንታይ ኢልዎ ኣሎ? ናይ ዘለኣለም መንፈስ ኢልዎ ኣሎ። መንፈስ ቅዱስ እውን ኣይተለወጠን። ኩሉ ግዜ ይሰርሕ እዩ ምስቶም ናቱ ማለት እዩ። ሕጂ ኣብዚ እንታይ ይመፀካ ማለት እዩ? ኦኬ፣ እግዚኣብሔር ኣይተለወጠን። ኩነታት ግን ኩሉ ግዜ ይለዋወጥ እዩ። ሰብ ይለዋወጥ እዩ። ወይ ነገራት እውን ይለዋወጥ እዩ ማለት እዩ። ሰብ ይልወጥ እዩ። ሕጂ እዚ እንታይ ክትገብሮ ኣለካ? ክትቅበሎ ኣለካ ማለት እዩ። ሰብ ክለዋወጥ ይኽእል እዩ፣ ኩነታት ከዓ ክለዋወጥ ይኽእል እዩ፣ መንግስቲ ክለዋወጥ ይኽእል እዩ። የሱስ ጥራይ ዘይልወጥ። እዚኣ ሕጂ ሓንቲ ፍልጠት እያ ንባዕላ። ንፈልጣ ክንከውን ንኽእል ኢና፣ ግን እዚኣ ጽቡቅ ጌርካ ምሓዝ ንባዕላ ሓደ እንታይ ይበሃል? ሓደ ኦኬ ኢልና ሓንቲ ስጉምቲ ንፈልጥ ማለት እዩ። ኦኬ፣ እዚኣ ሓደ ነገር እያ ማለት። ምኽንያቱ ነገራት ክልወጥ ከሎ ኣይትግረምን ኢኻ ማለት እዩ። መንግስታት ክለዋወጥ ከሎ ኣይትግረምን ኢኻ። ሰብ ክለዋወጥ ከሎ ኣይትግረምን ኢኻ። ዝኾነ ነገር ለውጢ ክመጽእ ከሎስ ኣይትግረምን ኢኻ። ኣብ የሱስ ኢኻ ክትጥምት ትጅምር ማለት እዩ። ብዝተፈላለየ፣ ወላ ንኣብነት ዓዲ ምስ ለወጥካ ትልወጥ፣ ካብ ኤርትራ ናብ ሽወደን፣ ካብ ገለ ምስ መጻስ ትልወጥ ኢኻ። ኩላና ህይወትና ንርኣያ፣ ቅድሚ 8 9 ዓመት ተለዊጥና ኢና። ከምዚ ኣይነበርናን። ገሌና ገጂፍና፣ ገሌና ብዙሓት ኮይንና፣ ገለ ብዙሕ ለውጥታት ኣሎ። ኣምላኽ ግን ኣይተለወጠን። ስቲል የሱስ ኣይተለወጠን ኣሎ ማለት እዩ። በሰራርሑ ኣይተለወጠ፣ ብባህሪ ኣይተለወጠ፣ ብኩሉ ኣይተለወጠን። ብትምህርቲ ትልወጥ ትኽእል እያ፣ ብስራሕ ክትልወጥ ትኽእል እያ፣ ብግዜ፣ ብኩሉ ሰብ ክለዋወጥ ትኽእል ማለት እዩ። ዋላ ከማን ሕብረት ክትልወጥ ትኽእል እያ። ብዙሕ ሕብረታት ክትልወጥ ትኽእል እያ። ኣብነት ተስቢኻ ዩቱበር ለውጢ እዩ ዝበሃል። ካብ ብዙሕ ነገር ክንመጽእ ንኽእል ኢና። ግን ኣምላኽ ግን ኣይተለወጠን። የሱስ ኣይተለወጠን። ሕጂ ብኸምዚ ንኺድ። ሓደ ግዜ ናይ ያዕቆብን ናይ እግዚኣብሔር እንዳሓሰብና፣ ጻውዒት ነይርዎ፣ ኪዳን ነይርዎ እዩ። ዋላ ኣምላኽ ባዕሉ እውን ንያዕቆብ ፈተኹ ኢሉ ኣሎ። ካብ ኤሳውስ ንያዕቆብ ፈተኹ ኢሉ ኣሎ። ናይ ኣምላኽ ምርጫ እዩ። ምኽንያቱ እሱ ልዑል ስለ ዝኾነ፣ ንምንታይ መሪጽካ ኢሉ ዝሓቶ የለን። እሱ ይፈልጥ ስለ ዝኾነ። ግን ንያዕቆብ ፈትዩ፣ ስቲል ግን ያዕቆብ ሓደ ነገር ነይርዎ። ግን ኣበይ ክመጽእ ደልየ ቀንዲ? እቲ ምርቕኡ ሒዙ ክሃድም ከሎ፣ ክወጽእ ከሎ፣ ብፍላይ ኣብ ከድኩም ኣብ ገዛኹም ትኾኑ ትኾኑ ወይ ትፈልጥዎ ትኾኑ እዮም፣ ኣይኖ፣ ዘፍጥረት 28 እንድሕር ከድና ርኢና፣ ክሃድም ከሎ እግዚኣብሔር ተገሊጹሉ እዩ። ንዝክሮ እዮም፣ እግዚኣብሔር ተገሊጹ፣ ኣብ ቤትኤል ዝበሃል ተገሊጹ። ሕጂ ኣብኡ ክግለጸሉ ከሎ እንታይ ኢሉ? መሰየ እሞ ኢሉ፣ ምስ ጸልመተ እዩ ሕልሚ ሓለመ። ክሓልም ከሎ ሽዑ ኩሉ ከም ዝኽእል ወይ ከዓ እቲ ክኾኖ ዘለዎ ብዛዕባ ያዕቆብ ኣርእይዎ ማለት እዩ። ከምዚ ክገብረካ፣ ከምዚ ክገብረካ፣ ከምዚ፣ ከምዚ፣ ከምዚ ክትኮን ኢኻ፣ ከምዚ ኢልዎ። ግን እዚኣ ዶ ሒዝዋ ወይ ከዓ ደው ይበል ጥራይ ብናቱ ሓሳብ እንታይ ኢሉ? በቃ ደሓን፣ ኣምላኽ ኣቦታተይ ዕሽር ክበካ ኢልዎ ይኸይዱ። ዕሽር ክበካ ኢልዎ ይኸይዱ። ብናቱ ሓሳብ ስለ ዝኸይድ። ግን ብኣ ገይሩ ቶታል ናበይ ከይዱ? ኣርሒቑ ከይዱ። ብርግጽ ሓሳብ ኣምላኽ እዩ ነይሩ። ንርብቃ፣ ነዘን ራሄልን ሊያን ክመጻ ኣለዎም፣ ክውለዱ ስለ ዘለዎም ከይዱ ማለት እዩ። ታሪክ ከም ንፈልጦ። ግን ኣምላኽ ስለ ዘይልወጥ ኣብ መጨረሻ እንታይ ኢሉ? ናብ ቤትኤል ተመለሰ ኢሉ። ሓሳቡ ኣይልውጥን ኣምላኽ። ኩሉ ግዜ ሓሳቡ ኣብታ ዝተገለጸልካ እዩ ዝመጽእ። ኣብታ ሓደ መዓልቲ ዝረኸብካ፣ እታ ሓደ መዓልቲ ዘርኣየካ ኣብኣ እያ። ቅድሚ 3 ዓመት እዚ ቃል እዚ፣ ኢንፋክት፣ ንቴዲን ንፍረዝግን ይመጽእ እዚ ቃል ነጊረዮም ነይረ። ኣብታ ዝተገለጸልኩም ኣብኡ እዝክርዎ ኣይፈልጥን። ኣብኣ ከምቲ ንያዕቆብ ዝበሎ ኣብ ቤትኤል፣ ቤትኤል ማለት ቤት እግዚኣብሔር ካልእ ኣይኮነን። ኣብ ቤትኤል እዩ እቲ በረኸት ዘሎ። ንሕና ሕጂ ቤት እግዚኣብሔር ጥራይ ኢና ንብሎምሽ፣ ቤትኤል ማለት ናይ ቤት ኣምላኽ ኢና ንብሎምሽ፣ ግን እሱ ጥራይ ኣይኮነን። ቤትኤል ማለት መጀመርታ እዋን እግዚኣብሔር ዝተገለጸልካ፣ መጀመርታ እዋን ራእይታት ዘርኣየካ፣ መጀመርታ እዋን ሕልምታት ዘርኣየካ፣ መጀመርታ ተስፋታት ዝተነበየልካ ወይ እግዚኣብሔር መጻኢኻ ዝነገሮ ኪዳን ዝኣተወሉ ቦታ ኩሉ እዩ። ደሓር መፈለጥታ ገይርላ ከይዱ። እንታይ ገይርላ? ዘይቲ ገይርላ ከይዱ ማለት ነታ ዝሓለመላ። እዚኣስ ናይ ተፍርህ ቦታ እዩ ናይ እግዚኣብሔር ኢሉ ገይርላ ከይዱ ማለት እዩ። ሕጂ እሱ ክኸይድ ከሎ፣ እሱ ክርሕቕ ከሎ ሰብ ስለ ዝኾነ እዩ ከይዱ። ኣምላኽ ግን ኣይተለወጠን። ኣብኣ እዩ ኩሉ ግዜ ኣብዛ ቤተይ ኢሉ ዝጽበዮ። ኣብኣ እዩ ዝሪኦ። ምኽንያቱ ብኡ በዓል መን ክመጽእ እዮም? ኢየሱስ ክመጽእ እዩ፣ ካልእ ስትረፍ ዮሴፍ ክመጽእ እዩ፣ ቢንያም ክመጽእ እዩ፣ ኩሎም ማለት እዮም 10 ክመጽኡ እዮም፣ 12 ማለት እዩ። ግን ከምኡ ጥራይ ደይኮነ ኸዓ ስሙ እውን ክልውጦ ይደሊ እዩ። ስሙ ለዊጡ እዩ ከማን ደሓር ናብ ቤትኤል ኪድ ኢሎም። ንኸይድ ደሓን ነንብቦ ምንታይ ክተሓሓዘልና ያዕቆብ ኣብ ዘፍጥረት 35 ከይድና ንሪኣ እሞ እቲ ሓሳብ ክርድአና። እዛ ዓመት እዚ ስምና እንልወጠሉ ዓመት እዩ። ኣሜን። ኣነ ከምኡ ኢለ ኣውጀ ኣለኹ። ኣሜን። ካብ ያዕቆብ ናብ እስራኤል እንልወጠሉ ዓመት እዩ። ኣሜን። ያዕቆብ ኮይና ኣይንመላለስን ኣለና። ያዕቆብ ኣድካሚ እዩ ነይሩ። ያዕቆብ ከርተት ኢሉ እዩ። ትፈልጥዎ ኢኹም እቲ ታሪኽ። ከርተት እዘን ዓመታት እዚአን ዝጸልአን መዓት እዩ ከማን ንሱ። እሱ ንባዕሉስ ምስክረለን ኣይፈትወን እዩ። ሕሱማት ዓመታት እዩ ዘሎ። ግን ተባሪኹ እዩ። በረኸት ነይሩ፣ ውላድ ነይርዎ፣ ሃፍቲም እዩ። በቃ ክምለስ ከሎ እውን እንድሕር ርኢናዮ ኣብ ዘፍጥረት 33 ኣለና ከይድና ንርኣዮ። ናብ ኤሳው ሓዉ ክምለስ ከሎ ዝረኸቦ እንድሕር ኣሎ፣ 33፣ 32፣ ኦኬ። ሞባይልና ትሰልጥ መስለኒ። ሕጂ ኣብዚ እንታይ ደረደአና? ኣምላኽ ከይተለዋወጠ፣ ንሱ ግን ፈርዩ በዚሑ ገለ ኣሎ ማለት እዩ። ግን እግዚኣብሔር ሓሳቡ ኣይተለወጠን። ናብ ኤሳው ገጹ እውን ኣይከደን። ከላእ ያዕቆብ ሲ ኢሉስ ኣይተለወጠን። ሕጂ ኢየሱስ ክርስቶስ ትማሊ ሎሚ ንሱ እዩ ክንብል ከለና ሲ ህያው እዩ ወይ ከዓ ኣይተለወጠን ኣምላኽ ክንብል ከለና ሲ ብክስታይ ጥራይ ኣይኮነን፣ ብግዜ ጥራይ ኣይኮነን ዘይልወጥ፣ ብሓሳብ ጥራይ ዘይኮነን ዘይልወጥ፣ ብባህሪ ኣይልወጥን እዩ። በቃ ናይ ምሕረት እዩ፣ ምሕረተኛ፣ ፍቕሪ ይፈቱ፣ ለዋህ እዩ። በቃ እዚ ባህሪ እዩ ማለት እዩ። ንዝተመልሶ ኸዓ ዝቕበል ኣምላኽ እዩ። 32 ካብ 22 እንድሕር ርኢና፣ በታ ለይቲ እቲኣ ተንሲኡ ክልቲኤን ኣንስቱ፣ ግዝኣቱን 11 ደቂ ወሲዱ መሳገሪ ያቦቅ ተሳገረ። ወሲዱ ርባ ኣሳገረ፣ ዘለዎ ዘበለ ኸዓ ኣሳገረ። ያዕቆብ ግን በይኑ ተረፈ፣ ሓደ ሰብኣይ ድማ ምድሪ ክሳብ ዝወግሕ ተቓለሶ። ሕጂ ኣብዚ እንታይ ደረደአና? ብብዙሕ ስብከት ሰሚዕና ንኾንና ወይ ብዙሕ ኣንቢብና ንኾንና፣ ግን፣ ቃል ኣምላኽ ሓድሽ እዩ ኩሉ ግዜ። እንታይ ኢና ኣብዚ ንርዳእ? ጽዒሩ ደምጽኦ፣ ዝሰርሖ፣ በቃ፣ ማለት ከምቲ ንሪኦ 7 ዓመት፣ 7፣ 14 ዓመት ከርተት ኢሉ ደምጽኦ፣ ሃፍቲሙ፣ ተባሪኹ፣ ኩሉ እግዚኣብሔር ኣይገደፎን፣ ኩሉ ግዜ ይከላኸለሉ ነይሩ። ከምኡ ኢሉ ከሎ ግን ዋላ ሓንቲ ኣይጠቐሞን። ዋላ ሓንቲ እኮ ዘይጠቐሞ። ያዕቆብ ኮይኑ እዩ ዝመላለስ ነይሩ ማለት እዩ። ያዕቆብ በቃ። ሕጂ ያዕቆብ፣ ኣምላኽ ሓሳቡ ኣይኮነን፣ እስራኤል እዩ ደልይዎ ዘሎ። ኣምላኽ ሲ ብያዕቆብ ክቕጽል ኣይደልን፣ ብእስራኤል እዩ ክቕጽል ዝደሊ፣ ክልውጦ እዩ ዝደሊ። ግን ያዕቆብ ኮይኑ ክኸይድ እዩ እሱ ፈቒዱ ነይሩ ማለት እዩ፣ ስኢሉ ከም ዘለዎ ኸይድ። ድሓረ ግን ፍርሒ መጺኡ፣ ናብ ሓዉ ክምለስ ስለ ዘለዎ፣ ቆትሎ ስለ ዝኽእል፣ በቲ ተሳዲዱ፣ በቲ ተሳዲዱ፣ ብኹሉ ስደት ኮይኑ። ሕጂ እንታይ ይገብር ኣሎ? ሓደ ግን ኣሎ፣ በቃ። ሓደ ኣሎ፣ ዘይልወጥ። ሓቂ ምሽ? ኣይልወጥን እዩ ኣምላኽ፣ ናብ ላዕሊ ግን ጠሚቱ፣ በቃ። ሽዑ ንኹሎም ሰዲዱ፣ ንኹሎም እንታይ ይበሃል ገይሩ? ሙሉእ ለይቲ ምስ እግዚኣብሔር ወይ ከዓ ብሰብ ዝተገለጸ ክርስቶስ እዩ። ብርግጥ እንታይ ገይሩ? ተራኺብዎ ማለት እዩ። ንየሱስ ክርስቶስ ከኣ ሓድሽ ኪዳን ከይና ርኢና፣ ኣብቲ ዝተመላለሱ ተራኺቦሞ ኖርማል ዝተመለሱ ሰባት የለዎም ማለት እዩ። ምስ ተራኸቦ ካልኦት ሰባት እዮም ዝኾኑ። በቃ ተለዊጦም እዮም ዝተርፉ። ምስ ዝተራኸቦ ኸኣ ኣብታ ብሕልሚ ጥራይ ተገሊጹሉ ዝነበረ ኣብ ቤቴል፣ ኣብ ፔኒኤል ግን እንታይ ኮይኑ? ካልእ ሰብ ኮይኑ ተለዊጡ፣ እስራኤል ኮይኑ ወጺኡ ማለት እዩ። እስራኤል ኮይኑ ክወጽእ ከሎ ወግሐ እዩ ድብል እቲ ጽሑፍ እንድሕር ኬድና ርኢና። ጸሓይ እንታይ ገል በረቐት ትብል ማለት እዩ። ናይ ትንሳኤ ምልክት እዩ። ጸሓይ በረቐት። ኣብቲ እንታይ ኮይኑ ነይሩ? መሲዎ እዩ ነይሩ። ይኸይድ ነይሩ፣ ስደድ እዩ ነይሩ። ይጠፍእ እዩ ነይሩ። ወላ ናብ እንጀራ ዘለዎ ይኹን፣ ወላ ናብ ሓሳብ ኣምላኽ ነይሩ ዋላ ይኹን፣ ግን ስቲል ያዕቆብ ኮይኑ እዩ ዝመላለስ ነይሩ። ብእስራኤል ኮይኑ ተመላለሶ ነይሩ ምናልባት። ግን በቲ ኮይኑ በቲ ኣብ ፔንኤል ግን ምስ ኣምላኽ ምስ ተራኸበ ግን እንታይ ኮይኑ? ፀሓይ በሪቓቶ። ተቓሊሱ፣ ተቓሊሱ ፀሓይ በሪቓቶ። እንታይ ማለት? ናይ ትንሳኤ ምልክት እዩ። ሓድሽ ኪዳን እንተሪእና ምስ ክርስቶስ ተንሳእና ዝብል ምልክት ማለት እዩ። በቃ ካልእ ሰብ ኮይኑ፣ ካልእ ያዕቆብ ዘይኮነስ እስራኤል ኮይኑ ወፂ ማለት እዩ። ኣምላኽ ይመስገን። ሕጂ እንታይ ኢና ንርዳእ ኣብዚ ማለት እዩ? ካብቲ ኣዋንቲኣ ኸ ብዙሕ ከማን ኣይፈርሀን። ብትብዓት ኣትይዎ፣ እግዚኣብሔር ከ ኣገባጊብሉ ምስ ሓዉ ጽቡቕ ዝኾነ እንታይ ይበሃል ኮይኑ። ሽዑ ብድሕሪኡ እንታይ ኢሉ? ዝተለወጠ ሰብ ስለ ዝኾነ። ኣብዚ ሕጂ ከነስተውዕላ ዘለና። እስራኤል ዝተባህለ ሰብ ስለ ዝኾነ፣ ሕጂ ናብ ቤትኤል ኪድ እንታይ ግበር? 35 ኪድ ንሓጂ ተንቢብና። እንታይ ግበር ኢሎም? ደይብ እሞ ናብ ቤትኤል ቤት መቕደስ ስራሕ ኢልዎ ማለት እዩ። ግን ንመን? ነቲ ኣብ መጀመርታ ዝተገለጾ፣ ኣብኡ ተገሊጹሉ፣ ኣብኡ ግን ቤት መቕደስ ስራሕ ኢልዎ ማለት እዩ። ቅድም ከም ያዕቆብ ኮይኑ እንተትሰርሕ ነይሩ፣ ኣሸጋሪ እዩ ክኸውን። ምኽንያቱ መን እዩ ስምካ ኢልዎ? ያዕቆብ ኢልዎ። ድሕሪ ሕጂ ያዕቆብ ኣይኮንካን ኢልዎ። እንታይ ኮይኑ ያዕቆብ ኢሉ ዘይቐጽሎ? ግን ያዕቆብ ኣይኮንካን ኢልዎ። ሕጂ እስራኤል ኢኻ ሽምካ ኢልዎ ማለት እዩ። እቲ ያዕቆብ በቲ ዕብራውያን ብዙሕ ካልእ ትርጉም ኣሎ። ኣነ ግን ብዙሕ ኣፍልጦ ስለ ዘይብለይ ንዑ ኣይክትርጉሞን እየ። ግን ያዕቆብ ማለት፣ ከምቲ ዝብልዎ ማለት እዩ፣ ኣጭበርባሪ ማለት ወይ ከዓ ዘሽክዕ ማለት ገለ እዩ ዝብልዎ ማለት እዩ። ከምኡ ድዩ? ግን ኣብ ካልእ ኸ ዘሽክዕ ገለ ኢሎም ተርጒሞም ኣለዉ። ደሓን ዘገድስ ኣይኮን፣ ካብ ያዕቆብ ግን ናብ እስራኤል ተለዊጡ። እሱ እዩ ዘገድስ ማለት እዩ። ሕጂ እንታይ ኢና ንርኢ ዘለና? ብድሕሪኡ ግን 35 ከይድና እንድሕር ርኢናዮ፣ ኣምላኽ ድማ ንያዕቆብ፣ "ተንስእ እሞ ናብ ቤትኤል ደይብ፣ ኣብኡ እውን ተቐመጥ፣ ኣብኡ ድማ ነቲ ኣብ ቅድሚ ሓውኻ ኤሳው ክትሃድን ከለኻ እተገለጸልካ ኣምላኽ መሰውኢ ግበር በሎ" ይብለና ማለት እዩ። ሽዑ ያዕቆብ ንስድርኡ ምስኡ ዝነበሩ ኩሎም ኣብ ማእከሎም ዘለዉ ጓኖት ኣማልኽቲ ኣርሕቑ፣ ጽሩይ ክዳውንትኹም ለውጡ ኢሉ ከም ብሓድሽ ትእዛዝ ሂቦም ንስድራ ቤቱ እንታይ ይበሃል ማለት እዩ። ብድሕሪ ብዙሕ ዴሊቨራንስ ኮይኑ ርኢናዮ፣ ብዙሕ እንታይ ይበሃል ኮይኑ ማለት እዩ። ድሓር እስራኤል ናይ እስራኤል ናይ ኣምላኽ ኮይኑ ተሪፉ። ካብዛ ሰዓት እቲኣ በቃ ናይ ኣምላኽ እዩ እሱ። ማለት ካብ ቀደም ናይ ኣምላኽ እዩ፣ ሕጂ ግን ተራኺቦም ኣለዉ ማለት እዩ። ሕጂ እንታይ ኢና ንምሃር? ኦኬ፣ ናብቲ ናትና ንመለስ። ምሽ ቃል ኣምላኽ እንታይ ይብል? እቲ ጽሑፍ ንምንታይ ይጠቕመና ኢሉ? ንትምህርትና ኢሉ። ሕጂ ንሕና ያዕቆብ ኣይኮናን ሕጂ። ግን ንትምህርትና እዩ ተጻሒፉ ዘሎ። ንኣብነት ኤግዛምፕል ዝጥቀመላ ኣላ ኩሉ ግዜ። ንኣብነት ደም የሱስ ክርስቶስ ወይ ነቲ ደም ክነጽግዎ ከለዉ ኣብቲ ብሉይ ኪዳን ክወጹ ከለዉ ክነጽግዎ ከለዉ ሲ ንሕና ከምኡ ጌርና ኢና ንነጽግ። ሓሪድና ንነጽግ ዲና? ኣይንነጽግን ኢና። ከም ደለዎስ ኣይንጥቀምን ኢና። ከም ደለዎ ይጥቀመሉ ኢና። እንታይ ደኣ ኣብቲ ሓድሽ ኪዳን ኬድካ ኢኻ ዝርደአካ ማለት እዩ። ኤግዛምፕል እዩ። ግን ካብኡ ንምሃሮ ኣሎ ትምህርቲ። ካብኡ ግን ትምሃሮ ትምህርቲ ኣሎ። ልክዕ ኣብዚ ኸኣ ያዕቆብ ኣይኮናን፣ እስራኤል ተለዊጥና ገለ ክንብል ከለና ናብዚ ናይ ሓድሽ ኪዳን መንፈስ ኣምጺና ኢና ንምሃረሉ። ከም ደለዎ ኣይትልውጦን ኢኻ። ግን ንምሃረሉ ማለት እዩ። እንታይ ደረድአና? ብዙሕ እዋን ኣይ ቲንክ ኩላህና ከምኡ ኮይኑ ይስምዐኒ፣ ብናተይ ክሪኦ ከለኹ፣ ኣብ ህይወት እንዳተመላለስካ ከለኻ፣ ብፍላይ ከምዚ ዓንተይ ድብለኩም፣ ብዛዕባ ሓድሽ ዓመት፣ ብዛዕባ መደባት ክትሓስብ ከለኻ፣ መንፈሳዊ ነገር ቅድሚት ይመጸካ እዩ። ከም መንፈሳዊ እንታይ ክገብር ኣለኒ? እንታይ እዩ? እንታይ ካብ ኣምላኽ ክጽበ ኣለኒ? እንታይ እዩ ሕጂ ክኸውን ዘለዎ ኢልካስ ትሓስብ ኢኻ። ዋላ ከማን መሪሒ ትደሊ፣ ጸሎት ተብዝሕ ገለ። ግን፣ ከምቲ ዓንተይ ዝበልኩም፣ ኦኬ፣ ያዕቆብ እንታይ ገይሩ? ከምቲ ክንመሃሮ እንድሕር ኮይናስ ያዕቆብ እንታይ ገይሩ? ናብቲ ቅድም፣ እግዚኣብሔር ምስ ተገለጸሉ እንታይ ኢሉ? ናብ ቤትኤል ተመለስ ኢሉ። ሕጂ ኣነ ንስኻትኩም ቤትኤል ናትና እንታይ እዩ? ቤትኤል ዝበሃልስ እንታይ እዩ ኢልና ክትሓስብ ከላ፣ እቶም ናይ መጀመርታ ክርስትያናት እዮም ቤትኤል ናትና። ናብቲ መሰረት ዝኾነ፣ ናብቲ ናይ መጀመርታ፣ ናይ መጀመርታ ቤተ ክርስትያናት ግብረ ሃዋርያት ቆሮንቶስ፣ ባይ ዘ ወይ፣ እቲ ሕብረት ወይ ከዓ ማሕበር ዝበሃሉ ዝነበሩ ወይ የሱስ ክርስቶስ መሪሕዎም ዝኸዱ ዝነበሩ፣ እሱ ርእሶም ስለ ዝኾነ ካብ ማሕበር ክንወስዶ ንኽእል ኢና፣ ካብኦም እውን ክንመሃር ንኽእል ኢና፣ ካብቶም ደቂ መዛሙርቲ ማለት እዩ። ምኽንያቱ እሶም መሰረት ስለ ዝኾኑ። መሰረት ሃዋርያትን ነቢያትን ኢና ንበሃል። ሕጂ ናብኦም ኢኻ ትምለስ። ኣብኡስ እንታይ እዩ ነይሩ? ከመይ እዩ ሓሳብ ነይሩ? ሓሳብ ኣምላኽ እንታይ እዩ ነይሩ ኣብኡ? ኣባና ኸ ከመይ ይኸይድ ምስኡ? ፓራለል ይኸይድ ዶ ኢልካ ትሓስብ ኢኻ። ሕጂ ከምኡ ክትሓስብ ከለኻ ብዙሕ ነገር ይመጸካ እዩ። ኦኬ፣ እሞ እዚስ ኣይኮነን፣ እዚስ ኣይኮነን፣ ኣነስ እዚስ ኣይኮነን፣ ከምዚ ኣይኮነን፣ ኣብዚ ክሪኦ ከለኹ፣ ከነጻጽሮ ከለኹ፣ ኦኬ፣ ካልእ ግሩፕ እየ እሞ ፈጢረ ዘለኹ፣ ወይ ካልእ መንገዲ ፈጢረ ኣለኹ እምበር፣ እዚስ ዝሪኦ ከለኹስ ካልእ እዩ ዘሎ። ስእሊ ንኣብነት ክትሪኦ ከለኻ፣ ንኣብነት ኣነስ ኣምጻ ኢለስ፣ ስእሊ ኣምጽኤሲ፣ ሓደ ግዜ ሓደ ከሳቐኩም። እንታይ ገይሩ ኣብ ኣገልግሎት ከለና፣ ምሽ 20 ሰነ ዝበሃል ኣሎ ናይ መዓልቲ ስውኣት፣ ምሽ ትዝክርዎ? ሕጂ ኣብኡ ሓደ ከምዚ እቲ ወዲ ሓምሻይ ዙርያ እዩ፣ 2004 ገለ ከባቢ። ሕጂ ኣምጺኡ ስእሊ ኣምጺኡ ሽምዓ ገይሩ ኣቐሚጥዋ ነታ ስእሊ ማለት እዩ። ሕጂ ምጽእ ምስ በልና፣ እንታይ ደኣ ደሓን ዲኻ ገለ፣ ንፈትዎ ዓርክና በቃ ምሳይ ዝነበረ ተሰዊኡ ገለ ገለ ኢሉ ነዛ ሰብ የብክያ። ሙዚቃ ከዓ ወሊዑ ትፈልጦ ኢኹም ናይ ሕጂ በቃ ገለ ኢሉ የብክዮ፣ የብክዮም፣ የብክዮም። ተሰዊኡ ገለ ገለ ገለ። እንታይ ትብል ኣለኻ ገለ ኢሎም በቃ ምስኦም በቃ ይሓዝኑ ገለ። ምስ ተወደአ ሽዑ እንታይ ኢሎም? ፍሳያ እዩ ሽሙ። እዚ ፍሳያ ስብሓት ይበሃል ኢሎም። ቀደም 17 ዓመት ፍሳያ ስብሓት ዝነበረ። ሕጂ ሽዑ ንእሽተይ ከሎ ሕጂ ኣብቲ እዋን እቲ ከምኡ ዝገብር ዘሎ ግን በሪሑ ካልእ ሰብ እዩ ተለዊጡ። ኣይተለለዮን ኢኻ። ብስእሉ ገይሩ እንታይ ገይሩ ማለት እዩ? ከተስተውዕለሉ ትኽእል ኢኻ። ንሱ ንባዕሉ ከሎስ ከም ዝተሰውኦ ገይሩስ እንታይ ይበሃል ገይርዎ ማለት እዩ። ሓቀኛ እዩ እዚ። ሕጂ እንታይ? ሕጂ ኣነ ከምኡ ንኣብነት ኣምፂ ሓንቲ ስእሊ ኣምፂአሲ እዚ ዳንኤል እዩ ተትብለኩምሲ፣ ዋላ ሓንቲ ዘምስል ዘይብሉ እንድሕር ኮይኑስ፣ ኣታ እዝኑስ ትመስል። ገለስ ትብሎ ኣሎ። ትዕቅኖ። እዝኑስ ትመስል። ኣፍንጩስ ከምዚ። ገለ ኢልካስ ኣሎ ኣሰር ማለት እዩ። ሕጂ ርሑቕ እንድና ከይድና፣ ርሑቕ ኢና ካብቲ ናይ ክርስትና ከይድና ዘለና። ማለት እቲ ግዜ ይብል ኣለኹ። ሕጂ ክትምለስ ክትርእዮ ከለኻ ኣሰር ግን ክህልወካ ኣሎ። እንታይ እዩ እቲ ኣሰሩ? እንታይ እዩ ኣሰሩ? ሕጂ ንኣብነት ዝኾነ ሰብ ተይልካዮስ ግብረ ሃዋርያት ፈቃራት ነይሮም። ዋ፣ ፈቃራት ዝመስሉ ደኣ ብዙሕ ግሩፕ ኣሎ። ብዙሕ ግሩፕ እኳ በዝማት ተኣኪቦም እኳ በቃ ሽም ትወሃቦም ፈቃራት እዮም ክትሪኦም ከለኻ። ደስ ዝብሉኻ፣ ነንሕዶም ዝተሓጋገዙ ገለ መለ ገለ። እሞ እዚኦም ሕጂ ምልክት እዮም ናይ እታ ቤተክርስትያን ዝነበረት ምልክት ኣሰር ኢና ድብል ኣሎ። ሕጂ ብዙሕ እዋን ያ ብርግጽ ኣብ ግብረ ሃዋርያት ብጣዕሚ ፍቕሪ ነይሩ። ነንሓድሕዶም እንታይ እሱ ይኮንኩን ዝኽሕሎ ኣሎ ግን ኣሎ ግን ኣሰራት ካልእ ኣሰር ንርእስኻስ ከምዚ ጌርካ ክትሪኦ ከለኻስ እዚ እዩ ሓቀኛ መንገዲ ወይ እዚ እዩ ሓቀኛ ማሕበር፣ ሓቀኛ ቤተክርስትያን ወይ እዚ ሓቀኛ ክርስትና እትብሎስ ኣሎ። ግብረ ሃዋርያት ኬድካ ርኢኻ ወይ ቆሮንጦስ ኬድካ ርኢኻ ወይ ተሰሎንቄ ሽዑ ዝጸሓፍ ዝነበረ እንድሕር ርኢኻ ደይሃስስ ስእሊ ኣሎ። ተመሳሳሊ ዝኾነ ማለት እዩ። ኣብ ነፍሲ ወከፍ ቤተክርስትያን ዝነበረ ማለት እዩ። ምኽንያቱ ንቆሮንጦስ ተይልናስ ብዛዕባ ፍቕሪ እዩ ሰቢኾም እምበር ፍቕሪ ነይርዎም ዶ ተይልናስ ቤተክርስትያን ድዮም እዮም? እዮም። ግን ፍቕሪ ነይርዎም ዶ? ኣይነበሮምን። ሕጂስ መዐቀኒት ኣይኮነትን ንሳ። እግዚኣብሔር ዝጽበያ እዩ። ግን እታ ናይ ቀደም ማሕበር፣ ናይ ቀደም ሕብረት፣ ናይ ቀደም ቤተክርስትያን ትበሃል ወይ ከ ናይ ቀደም ክርስትያናት ክንሪኦ ከለናስ እንታይ ነይሮም? እዚ እዩ ሕጂ ንሕና ምስ ነብስና ኣረኣኢኻ ከም ማሕበር ብዓብዩ ብውልቂ ለውጢ ዝመጽእ ብውልቅኻ ማለት እዩ። እዛ ዓመት ኣነ ሕጂ ከምኡ እየ መዲበያ ማለት እዩ። ናተይ ፕላን እዩ እዚ። ምሳይ ፕላን ተገይርኩም ከኣ ናይስ፣ እግዚኣብሔር ይመስገን። ካብ ልብኹም ድሕሪ መንፈስ ቅዱስ ኣዘኻኺርኩም ማለት እዩ። ብዙሕ ፕላናት ስለ ዘሎ። ግን እንታይ ክብል ደለ፣ እስኪ እዚስ ምስ ናይ ሓድሽ ኪዳን ቤተክርስትያንስ ይመሳሰል ዶ? እዚ ዳንኤልስ ተይልካ፣ ኦኬ፣ እንታይ ክትገብር ኢኻ? ክትልወጥ ኢኻ። ያዕቆብ ከምኡ እዩ ገይሩ ማለት እዩ። ክልወጥ እዩ ሽዑ። ኣምላክ ተጠቂሙሉ እዩ ማለት እዩ። ንሳ እያ እታ ናይ ሎማዓንቲ ሞር መልእኽቲ ማለት እዩ። እዛ ዓመት እዚ እንድሕር እስራኤል ክንልወጥ እንድሕር ኮይና ኮንዲሽን ኣሎ። እቲ ኮንዲሽን ከኣ እንታይ? ብትኽክል ዝኾነ ርእሳ ክትፈርዳ ከለኻ፣ ብትኽክል ዝኾነ መንገዲ ብግብሪ ሃዋርያትን ብኻልእ ነገርን ክትርእዮ ከለኻ፣ ኣነ ተተለዊጠ፣ ሄኖክ ክልወጥ፣ ሄኖክ ተተለዊጡ፣ ዮርዳኖስ ክትልወጥ እያ፣ ከምኡ እንዳበለ እንታይ ኩላና ክንልወጥ ኢና። ሓቂ ምሽ? ተዘይኮይኑ ግን ብሓባር ብሓንሳእ ኣይትልወጥና። ከመይ እዩ? ኣይልወጥን ማለት እዩ። እስከ ገለ ንርአ ማለት እዩ። ሓደ ካብቲ ምልክት ናይ ኣነ ዝረኣኽዎ ናይ ግብረ ሃዋርያት ብፍላይ ማለት እዩ። ኣብ ግብረ ሃዋርያት ወይ እግዚኣብሔር ፕሮሚስ ዝሃቦም ዝነበረ እንታይ? 1:8። ግብረ ሃዋርያት 1:8 ከይድና እንድሕር ኢና፣ እታ ምልክት ናይ ሓንቲ ትኽክል ዝኾነት ቤተክርስትያን ወይ ትኽክል ዝኾነ ክርስትና ሓንቲ ካብተን ምልክት እዚኣ እያ። እንታይ ትብል? 1:8 ከይድና እንተሪእና፣ ግብረ ሃዋርያት 1:8። እንታይ ኢሎም? ካብ 7 እንታይ ከም ባይብል፣ ንሱ ኸኣ በሎም፣ ኣቦ ብስልጣኑ ዝመደቦ ዘመንን ግዜን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ዝወርድ ግን ሓይሊ ክትቅበሉ፣ ኣብ የሩሳሌም፣ ኣብ ኩሉ ይሁዳን ኣብ ሰማርያ ክሳዕ ወሰን ምድሪ ምስክር ክትኮኑኒ ኢኹም። ሕጂ እዞም ሰባት እዚኦም ብመንፈስ ተመሊኦም መስከርቲ እዮም ነይሮም። ብሓይሊ ማለት ከም ናይ ጀሆቫ ኣይኮነን፣ ወይ ከም ናይ ካልኦት ክስታይ ኣይኮነን። ኣላ ኢልካ ቃላት ጥራይ ገለ ኣይኮነን። እንታይ ደኣ ብመንፈስ ተመሊኦም ይምስክሩ ነበሩ። ሕጂ ፍልልይ ኣሎ። ምምስካርን ብመንፈስ ተመሊእኻ፣ ብሓይሊ መንፈስ ቅዱስ ተመሊእኻ ፍልልይ ኣሎ። እቶም ናይ ቀደም ግብረ ሃዋርያት፣ ናይ ቀደም ክርስትያናት ብሓይሊ ተመሊኦም እዮም ዝምስክሩ ነይሮም። ኣብኡ ከለዉ ኣይኮኑን ዝምስክሩ ነይሮም። ኣብኡ ከለዉ ኣይምስክሩን ነይሮም። እንታይ ደኣ ብሓይሊ ተመሊኦም እዮም ዝምስክሩ ነይሮም። ምኽንያቱ መሰኻኽረይ ክትኮኑ እንድሕር ኮይንኩም እንታይ ክትኮኑ? መንፈስ ቅዱስ ክወርደኩም ኣለዎ። ሓይሊ ክትቅበሉ ኣለኩም ይብለና። ሓይልስ ክህልወካ ኣለዎ ማለት እዩ። እዚኣ ሕጂ ሓንቲ ምልክት እያ። ኦኬ፣ ሓይሊ ክትቅበል ኣለካ። ምስክር እንተኾይንካ ሓይሊ ክትቅበል ኣለካ። ባዕልኻ ደኣ ዓሺኻ ርእስኻ ኣይትኸይድን ኢኻ። ዓመት መጸ እንታይ ገዲሽካ? ከም ያዕቆብ እንታይ፣ ማስ 20 ገለን ዓመት ይወሲዱ ኣለካ። ኮለል በቃ። ሰይጣን ከኣ ይበካ፣ እንካ ውለድ፣ እንካ ከምዚ፣ ኪድ ጎ፣ ጥራይ ኣይትመስክር እምበር፣ ጥራይ እስራኤል ኣይትለወጥ፣ ጥራይ ናብ ኪዳን ኣይትምጻእ። በር ጎ፣ ኪድ። ዋላ ራሄል ድያ ነይራ? ካልያ፣ ካልእ እውን ቆልዑት እንታይ ኣሎ ካልእ? ኣሎ ዝበሃል ሃብቲሙ እዩ ከማን፣ ተባሪኹ እዩ። እግዚኣብሔር ይባርኽ እዩ፣ ኣምላኽ ይመስገን። ግን ኣብዚ ክርደና ዘሎ ናብ ሓሳቡ ክንመጽእ ግን ቀዳመይቲ ድሌቱ እዩ ማለት እዩ። ክጥቀመልና እንድሕር ኮይኑ፣ ከም እስራኤል ክጥቀመልና እንድሕር ኮይኑ ማለት እዩ። ስምና ክልውጦ እንድሕር ኮይኑ። ስለዚ እንታይ ገይሮም ንሶም? መንፈስ እዮም ተመሊኦም፣ ሓይሊ እዮም ተቐቢሎም፣ መሰኻኽር ኮይኖም። ሕጂ መሰኻኽር ምዃን ማለት እንታይ ማለት እዩ? ካልእ ኣይኮነን። ሰባኺ ምዃን ማለት ኣይኮነን። ሰባኺ ምዃን ማለት ድዩ መሰኻኽር? ኣይኮነን። እሱ ካልእ። ዋላ ከም ሞያ እኳ ስብከት ኣሎ። ከም ሞያ ክትመሃሮ ትኽእል ኢኻ። ከመይ ጌርካ ትሰብኽ? ዋላ ሓንቲ ትመሃሮ ትኽእል ኢኻ። ዓለም ኬድካ ትመሃሮ ትኽእል ኢኻ። ግን ምስክር ምዃን ግን ካልእ እዩ። ምስክር ምዃን ኣብዚ እንድሕር ኢና፣ ኣብ ግብረ ሃዋርያ እንድሕር ኢና፣ ካልእ እዩ። ርሕቕ ዝበለ እዩ ማለት እዩ። ካብቲ ዘለናዮስ ቁሩብ ዝረሓቐ ኣሎ። ትኽክል ኮይና ተፈሪድናስ፣ ኦኬ፣ ገለስ ፍልይ ዝበለ ነገርስ ኣለዎ ማለት እዩ። ምኽንያቱ ብትኽክል ተፈሪድካ ኢኻ እቲ ትኽክል ትረኽቦ ማለት እዩ። ንኣብነት ግብረ ሃዋርያት 4:33 ኬድና ተሪእና ብግልፂ ንሪኦ ማለት እዩ። ግብረ ሃዋርያት 4:33። ሃዋርያ ከኣ ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ። ኣብ ኩላቶም ከኣ ዓቢ ጸጋ ነበረ። እዚኣ ሕጂ ሓደ ምልክት እዩ ማለት እዩ። እዚኣ ክነተኣሳስራ ከለና ዓቢ ጸጋ ነይሩ ኣብ ማእከሎም። The same time ከኣ እንታይ ኢሉ? ብዛዕባ የሱስ ክርስቶስ ከኣ ይምስክሩ ነበሩ ኢሉ። ብዛዕባ የሱስ ክርስቶስ ፕሪች ይገብሩ ጥራይ ዘይኮነስ ይምስክሩ ነበሩ። ሕጂ እዚ ፐርሰናል እዩ። ፐርሰናል፣ ውልቃዊ እዩ ነይሩ። ብሓባር ጥራይ እኮ ኣይኮኑን ዝኸዱ። ምን ሽሙ እንተሪእናዮ ንኣብነት፣ እዚ ፊልጶስ ዳርጋ በይኑ ይኸይዱ። በቃ ሓፍ ኢሉ ኣቢልዎ ወሲድዎ ከይዱ። ብሓንሳእ ኣይኮኑን ከይዶም። ግን እንታይ ነይርዎም እንተኢልና፣ መንፈስ ቅዱስ ዝበሃል ሓይሊ ተመሊኦም ወይ ሓይሊ ነይርዎም ማለት እሱ እቲ ፍልልይ ደምጽእ ማለት እዩ። እዚ ሕጂ ብዙሕ ግዜ ንሰምዖ ንሪኦ ንኸውን ኢና። ግን ንሕና ኣብ ውልቅና ኩሉ ግዜ ክንሓስቦን ከነስተንትኖን ኣለና። ሓንሳእ ተቐቢልካ፣ ሓንሳእ ጥዒምካ ድኽየት ደይኮንስ ቀጻሊ ምዃኑ እዩ መጽሓፍ ቅዱስ ዝነገረና። ቀጻሊ ክንምላእ ከም ዘለና፣ ቀጻሊ ክንሃርፎ ከም ዘለና፣ ብመንፈስ ድኻታት ብፁዓን እዮም ዝብሎስ እዚ እዩ፣ ነዚ እዩ ዘመልክት ማለት እዩ። ኩሉ ግዜ ሓድሽ ነገር ክትጽበ፣ ትዓግብ ብኡ እንድሕር ኮንካ፣ ናብ ካልእ ኢኻ ትዝንብል። ከምኡ እያ ኸዓ እታ ኣፈጣጥራና ናትና ከምኡ እዩ። እንድሕር እቲ ናይ መንፈስ ነገር ክትዓግቦ እንድሕር ጀሚርካ፣ ካልእ ስራሕ ኢኻ ተብዝሕ። ካልእ ዕዮ ኢኻ ተብዝሕ። ምኽንያቱ ኣዓገብካን ኣለኻ፣ ብስጋ ኢኻ ትጓዓዝ ዘለኻ ማለት እዩ። ስጋ ኸዓ ብዙሕ ዘዳልወልካ። ኣብኡ ትሕት ኢልና ተኸይድና ኣብ ግብረ ሃዋርያት 5:29፣ 32 እንድሕር ኢና፣ ካብ 29 እንድሕር ኣንቢብና፣ ዘገርም ቃል ኣሎ ኣብኡ እውን። እንታይ ኣሎ? ጴጥሮስን ሃዋርያት ግን ካብ ንሰብሲ ምስ ከልከልዎም፣ ከልኪሎሞም፣ ኣይትሰብኩ፣ እዚ ገለ ኢሎም። እንታይ ኢሎሞም ቀስ? ካብ ንሰብሲ ንኣምላኽ ምእዛዝ እዩ ዝግባእ ኢሎም። ሽዑ ብትብዓት ማለት ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩሞ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓን ሕድገን ሓጢኣትን ምእንቲ ክህብሲ ኣምላኽ ንኡ ራእስን መድሓን ገይሩ ኣብ የማን ልዕል ኣበሎ። ንሕና ድማ ነዚ ምስክር ኢና። ዝረኣኻ ኢኻ ትምስክር ማለት እዩ። ዘይረኣናዮ ካበይ ክትምስክር? ካበይ እሞ ተምስክር ኢኻ? ስለዚ ክትርኢ ኣለካ። ሓደ ምልክት እዩ ማለት እዩ። ክትርኢ ኣለካ። ዘይረኣኻ ከመይ ክትምስክር? ከምዚ እኳ ብልዎ ነይሩስ ኣይትብልና። እንታይ ደኣ? ከምዚ እዩ፣ ከምዚ እዩ። በቃ ንሕና ኸዓ ምስክር ኢና ኢሎም ሃዋርያት። ንሕና ኸዓ ኣብቲ ናይ ሃዋርያት፣ መሰረት ሃዋርያት ስለ ዝኾነ ከምኡ ኢኻ ክትከውን ዘለካ ማለት እዩ። እሱ እዩ መሰረትና፣ ካልእ ኣይኮነን። ካልእ ቀሲሉ ዝመፀ እዩ። ኣስማት፣ መዓት ኣስማት ኣሎ፣ ማእለያ ዘይብሉ ኣስማታት ኣሎ። እንታይ እሞ ገብረና እሱ? ግን ናብ ግብረ ሃዋርያት ተተመሊስና፣ ናብቶም መጀመርታ እንድሕር ሓሲብካ ግን ብኡ ኢኻ ተናጻጽሮ ማለት እዩ። ሕጂ እዚኦም ሃዋርያት እዮም። ጳውሎስ ንባዕሉ እውን ሃዋርያ ስለዝነበረ ኣብ ግብረ ሃዋርያት 26 እውን ከመይ ኢሉ መስኪሩ ኣሎ። ካብ 22 እንድሕር ከይድና ኣንቢብና እንታይ ድብል ኣሎ ኣብኡ መሲልኩም? ምስቲ ኣግሪጳ ክዛረብ ከሎ፣ ምስቲ ንጉስ ኣግሪጳ ክዛረብ ከሎ፣ ግናኸ ንዓብዪ ንእሽተይን ክሳዕ እዛ መዓልቲ እዚኣ ደው ኢለ እናመስከርኩ ካብ ኣምላኽ ረድኤት ተቐቢለ ኣለኹ። ብዘይቲ ሙሴን ነቢያትን ዝኸውን ከም ዘለዎ ተዛረቦ፣ ማለት ክርስቶስ ሓሰረ መከራ ከም ዝጸግብ፣ ከም በኹሪ ትንሳኤ ሙታት ንህዝብን ንኣህዛብን ብርሃን ከም ዘበስር ኢለ ሓንቲ እኳ ኣይተዛረብኩ፣ ብጀካ እዚስ ካልእ ሓንቲ እኳ ኣይተዛረብኩን ኢሉ ማለት እዩ። ሕጂ እሶም ዝምስክርዎ ንጹር እዩ ነይሩ ማለት እዩ። ብዛዕባ ናይ የሱስ ክርስቶስ ትንሳኤ ብፍላይ እቶም ሃዋርያት ማለት እዩ። እሱ እውን ሃዋርያ ስለ ዝኾነ መስኪሩ ንሪኦ ማለት እዩ። እዚ ሕጂ ፐርሰናል ናቱ እዩ፣ ውልቃዊ ምስክርነት እዩ። ውልቃዊ ብዛዕባ የሱስ ክርስቶስ እንታይ ትብል ተይሎምስ እዚ እዩ በቃ፣ እዚ እዩ ማለት እዩ። ሕጂ እዚኣ ሓንቲ ከም መዐቀኒ ክንወስዳ ንኽእል ኢና። እንታይ ማለት? ኦኬ፣ ናይ ቀደም ሕብረት ወይ ከ ናይ ቀደም ክርስትና፣ ናይ ቀደም ቤተ ክርስቲያን ዝበሃላ ሓንቲ እዚኣ ማርክ ነይራ፣ እዚኣ ኣላ ሓንቲ ምልክት ማለት እዩ። ሕጂ እዚኣ ኣላ ድያ የላን? ምሳይ ክሓስብ ኣለኒ። ከም ሕብረት ከ ኣላ ድያ ምሳይ? ንኻ ብሓባር ክንሓስቦ ኣለና ማለት እዩ። እንተዘይኮይነ እንታይ እዩ ድኾም? ኣብኡ ኢኻ ትመላለስ። ዓመታት ምቑጻር ምድሓንና ርጉጽ እዩ። ዘሕዝን ግን ንበረኸት ንኽንከውን ስለ ዝተጸዋዕና እዩ ሞር ክንጸቅጥ ዘለና ኣብኡ ማለት እዩ። ቁጽሪ 2 እንታይ ነይሮም ፍልይ ዝበሉ? ርኡይ ማለት እዩ። ሕጂ ብዙሕ እኳ ኢና ክንጠቅስ ንኽእል። ርኡይ ግን ዝክር ከተብሎ ከሎ ድመጸካ እንታይ እዩ? ናይ ጸሎት ሰባት እዮም ነይሮም። ሃዋርያት ማለት ጸሎት ቀጥታ እዩ ዝመጽእ። ሓቀይ ዶ ተጋግየ? ዋላ ኣነ ከየንበብኩልኩም ንስኹም ስለ ትሓስብዎ። ሕጂ ንስኻ ኸ? እሱ ከይትሕቶ፣ ኣነ ኸ ሕጂ እምነት ናይ ሃዋርያ እንድሕር ኣለኒስ፣ እምነተይሲ፣ ኣብ ናይ መሰረት ሃዋርያ ነቢያት እንድሕር ኢለስ፣ እንታይ ዓይነት ህይወት ኣለና ኣነ ኸ? እዛ ዓመት እዛ ቻለንጅ ክንገብሮ ዘለና ንህይወትናስ እዩ። እንታይ ዓይነት ህይወት ኣለና? ናይ ጸሎት ሰብ ድየ? እታ ሓንቲ ናይ ምስክርነት መንፈስ ሓይሊ ስለ ዝኾነ ብድሕሪኻ ናይ ጸሎት ከም ዝነበሩ ዝነግረና ማለት እዩ። እዚ ኸኣ ካብ መጀመርታ ፕሮሚስ ስለ ዝኣተዎ፣ እንድሕር ርኢና ኣብ ምዕራፍ 2 ግብረ ሃዋርያት ወይ ከዓ ግብረ ሃዋርያት 1:14 መጀመርታ እንታይ ተጸበዩኒ ክብሎም ከሎ እንታይ ኢልዎም ኣሎ? እዚኣቶም ኩላቶም ምስ ሓየሎ ኣንስቲ፣ ምስ ማርያም ኣደ የሱስ፣ ምስ ኣሕዋቶም ኮይኖም ከይብከሩ ሓቢሮም ይጽልዩ ነበሩ። መሰረታዊት እያ እዚኣ ሕጂ። ካብ መጀመርታ ግብረ ሃዋርያት እንድሕር ርኢና ናይ ጸሎት ሰባት እዮም ነይሮም፣ ይጽልዩ። ይጽልዩ ነይሮም። እሞ ከይብከሩ ይጽልዩ፣ በቃ ነቲ ተስፋታት ኣምላኽ ኢሎም ይጽልዩ ማለት እዩ። ደሓን በዚ ናትና እንድሕር ዓቂነ ተስፋታት ኣምላኽ እሙን እንድዩ፣ ከምዚ እንድዩ ይብል እንድዩ እግዚኣብሔር ዶ? ሓደ መጺኡ ጽሊ፣ ሓደ መጺኡ መርሓ፣ ነንሕድካ ትጽሊ። ግን ከይብከሩ ይጽልዩ ነይሮም። ስራሕ ነይሮም ድዩ ኣይነበሮም? ዋላ ሓንቲ ኣብዚ ዝተገልጸ የለን። ግን ዘይነበሮም ነይሮም፣ ዝነበሩ ነይሮም ክኸውን ይኽእል። ግን ተዓጽዮም ይጽልዩ ነይሮም። ይጽልዩ ነይሮም። በቃ ቀጻሊ ይጽልዩ፣ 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 ይጽልዩ። ደሓር ግን እቲ ተስፋ ተፈጺሙ ማለት እዩ። ሕጂ ሓንቲ ምልክት ማርክ ማለት እዩ። እቲ ማርክ እንዲና ንሕጂ እንደለና፣ ኦኬ፣ ናይ ቀደም ናይ መጀመርታ ወይ ናይ መሰረት ኢና ዘለና፣ ናይ መሰረት ቤተ ክርስቲያናት፣ ናይ መሰረት ማሕበራት ዝነበራስ እንታይ ነይርዎን? ፍልይ ዝበለ እንድሕልና ናይ ጸሎት ሰባት እዮም ነይሮም። እቶም ሃዋርያት ይኹኑ፣ እቶም ምእመና ይኹኑ፣ ማርያም ትኹን ካልኦት ኣንስቲ ኩሎም ናይ ጸሎት በቃ ንጸሊ፣ ንጸሊ ነይሮም። ሕጂ we will check it ናና ከመይ ኢና? ንጽሊ ዲና? ናይ ጸሎት ዲና? ሕጂ ኦኬ፣ ድሕሪ ናይ ጸሎት ትኸውን ኣለኻ፣ እንዳወሰኸ ድኸይድ እንድሕር ኮይኑ፣ ምኽንያቱ መሰረት ካብኡ ስለ ዝኾነ፣ እሱ እዩ እቲ እንታይ ይበሃል ዘሎ ማለት። ሽግሮም እውን ብኸምኡ እዮም ዝፈትሑ ነይሮም። ሽግር ክመጾም ከሎ ጸሎት፣ ጸሎት በቃ። ሕጂ እንታይ ከነጋጭዎ የብልና መሲልኩም? ብዙሕ እዋን ስለ ዝደጋገሙ ኣብ ገለገለ እዋን፣ ብዛዕባ ጸሎት ክንሓስብ ከለና፣ እዋን፣ እዚ ግዜ ዳኣ እንታይ እዋን? ግብሪ ሃዋርያት ምዕራፍ 4 ኣንብቦ እሞ፣ ከይነግፍሓ፣ ግብሪ ሃዋርያት ምዕራፍ እንድሕር ካብ 26 እንድሕር ርኢናዮ፣ እንታይ ኢሉ? እዋ ኣፈራሪሖም ሰዲዶሞ፣ ምሽ በዓል ጴጥሮስ ኣፈራሪሖም ከይትሰብኩ ድሕሪ ሕጂ ገለ ኢሎም መሊሶም። ናብ ሰቦም ከይዶም ይብለና። ሕጂ ሰቦም ማለት ኣብኡ ሕጂ እንታይ ኢሉ ኣሎ? ናብ ሰቦም ከይዶም ማለት ኣብ እንግሊሽ ናብቶም ሕብረቶም እዩ ዝብል። ኣብ እንግሊዝኛ እንድሕር ከይድካ መን እሞ ሰቦም? ቤተሰብ የብሎም ካልእ። ቃል ኣምላኽ ከምኡ ኣይብልን እዩ። ቤተሰብ ገለ ዝበሃል የለን። እንታይ ድብል ኣብ ግብረ ሃዋርያት ከይድና ተልና ዋላ ንማርያም ከይተረፉስ እንታይ ኢሎም? ኣሕዋተይሲ ኢልዋ የሱስ። ኣሕዋተይ ንዓይ በቃ ነዚ ቃል ዝሰምዑ ነዚ ዝእዘዝዎ እዮም እምበር ካልእ ኣይኮነን። ካልኦት ኣለዉና እኮ ኣሕዋት። ሓቀይ ምሽ? ግን የሱስ ዝበለ ንስኻ ሽግርካ ሒዝካ ናበይ ትኸይድ እዩ ትሕቶ ሕጂ። ኣበየናይ እምነት ኢኻ ዘለኻ? ኣበየናይ መሰረት ሃዋርያ ነቢያት እንድሕር ኮይንካስ ሽግርካ ሒዝካስ ናበይ ትኸይድ? ሃሎ? ሃሎ? ኣብ ስጋ ትመላለስ ዘላ፣ ኣብ ስጋ ዝመላለስ ዘሎ፣ እዛ ክስታይ እባ ፍታሕ ግበረልና። ከምኡ ኣይብል። ሽግር እንተሎ ናብ ሕብረት ሒዞሞ መፂኦም። ሓቀይ ምሽ? ሕጂ እሳ እያ፣ እታ እምነት እያ እኳ። እታ እምነት፣ እታ መሰረት እምነት እኳ እያ ከምኡ ኮይና። እሶም እንታይ ገይሮም? ኣፈራሪሖም ምሽ ናብ ሰቦም ከዱ ኢሉ። ሽዑ ጸልዮም። ተገድሽና ንሕና ሓይልና እሱ ኢሎም ቀጥታ እንታይ ገይሮም? ናብቲ ዝሰምዕ ኩሉ ናብ ላዕሊ ገጾም ካብ 26 እንድሕር ኢልና፣ ነገስታት ምድሪ ተላዕሉ፣ እቶም መኳንንቲ ድማ ንእግዚኣብሔር ንመሲሑን ክጻረሩ ብሓደ ተኣከቡ። እቲ ኢድካን ምኽርኻን ክኸውን ኢሉ ቅድሚ ዝመደቦ ምእንቲ ክገብሩ፣ ብሓቂ ሄሮድስን ጴንጤዎስ ጲላጦስን ምስ ኣህዛብ፣ ምስ ዓሌታት እስራኤል ኮይኖም፣ እቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ጎይታይ ናብ ምፍርራሆም ረአ። ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ንባሮትካ ድማ ብኹሉ ትብዓት ቃል ክዛረብ ሃቦ። ምስ ለመኑ ኸኣ እታ ተኣኪቦምላ ዘለዉ ስፍራ ተናወጹ። ኩላቶም ከኣ መንፈስ ቅዱስ ቃል ኣምላኽ ብትብዓት፣ ቃል ኣምላኽ እውን ብትብዓት ተዛረቡ ይብለና። ሕጂ እቲ ሪዛልት እየ ኣነ ከም በልኩ ዘለና። ግን እታ ሓንቲ ስጉምቲ ዝገበርዋ ግን ናብ ሕብረቶም ከይዶም፣ ናብቶም ሰቦም ከይዶም፣ ናብቶም መሻግርቶም፣ መሳቐይቶም ናብኡ ከይዶም ብዛዕባኦም ዝሓስቡ፣ ዋላ ጴጥሮስ ክእሰር ከሎ ዝጽልዩ ዝነበሩ እዮም፣ ኖ? ናብኦም ከይዶም ጸልዮም። እንታይ ሕጂ ምልክት ማለት እዩ? ዝኾነ ሽግር ብምንታይ ይፈትሖ ነይሩ? ኣይኮነን። በዚ ኣይኮነት። ብፍላይ ናይ ኣምላኽ ነገር እንድሕር ኮይኑ፣ ብፍላይ ናይ ኣምላኽ እንድሕር ኮይኑ በዚ ኣይትሰርሕን እያ። እዚኣ ኣጣምታ ጥራይ ደላትካ ብሓቂ የብለኩም ዘሎ መንፈሳዊ ነገር ተኮይኑ መንፈስ ጥራይ ንቐምጣ ንጸሊ። እዚስ በየናይ ኣእምሮ ክነምጽኦ ንኽእል? እዚ ሕጂ እዚኣስ እንታይ ከይነይቲ ካልኩሌሽን ክትገብራ ትኽእል? መንፈስ ቅዱስ መጺኡ ቃል ኣምላኽ ክዛረቡ፣ ብትብዓት ክዛረቡ ኣፈራሪሖሞም እኮ እዮም። ተኣሲሮም ነበሩ። ኪዱ ኢሎም ምስ ሰጎጎም ከ ግን ብትብዓት መሊሶም ክዛረቡ ዝገብርሲ ካልእ ሱፐርናቹራል እምበር፣ ካውንስሊንግ ጌርካ ተመኻኺርካ ዝኸውን ነገርሲ ኣይኮነን። እሳ እያ ኸኣ እታ ፍልይቲ ትገብራ ማለት እዩ። እታ ንሕና እንኣምና እንብላ ዘለናስ እሳ እያ ማለት እዩ። ሕጂ ናይ ጸሎት ይኣኽለና። ኣብ ናይ ጸሎት ክስታይ ነይሮም ብጣዕሚ ጸቒጦም ዝኸዱ፣ ብኡ ጥራይ ተስፋ ዝገብሩ፣ ብኡ ጥራይ ዝጽበዩ፣ ቀጥታ ከኣ መልሲ ዝመጹ። ክልተ ሒዝካ እንድሕር ከይድካ እኳ ኣይመጸካን እዩ። ሕጂ እሱ እኳ ክልተ ዝልቡ ካብ ኣምላኽ ኣይቅበልን ዝብሎ ያዕቆብ እኳ ከምኡ እዩ። ካልእ እኳ ኣይኮነን። ኖርማል ሰብስ ኣንብብ ኢሉስ ዝርድኦ እዩ። ክልተ ዝልቡስ ካብ ኣምላኽ ዝቕበል ዝመስሉ ኣይምሰሎ ዝብሎ እኳ። ሓደ ነገር በዚ የእቲኻ ኣላ፣ ሓደ ነገር ከኣ በዚ። ምስ ኣምላኽ በዚ፣ ሓደ ኸኣ በዚ እንድሕር ኮይንካ፣ ወይ በቲኣ ጥራይ ፍታሕ። ኣምላኽ ከኣ ቅኑዓት ትፈቱ። በቲኣ ጥራይ ክትፈትሓ እኳ ትኽእል እያ። እታ በቃ ኣነ ኣይተረደአትንን፣ በዚኣ ክፈትሓ እየ ትብል። በቲኣ ኸኣ መጺኡ ኣምላኽ ከኣ ሽዑ ይጠወይካ ወይ ከኣ ልውጠካ። መጺኡ እንታይ ይበሃል ገብረካ። ክልቲኤን ሒዝካየን እንድሕር ትኸይድ ኣለኻ ግን ለውጢ የለን። ዕድሜታት ኢኻ ተብዝሕ ማለት እዩ። ከም ያዕቆብ ግዜ እዩ ዝበዝሕ ማለት እዩ። ለውጢ የለን። ሳልሳይ ምልክት እንታይ ነይሩ? ሓንቲ ቃል ደሓን ከንብብ ግዜ ስለ ዝኸደ፣ እንታይ ካልእ ምልክት ነይሩ? እቶም ሃዋርያት ፍሉይ ነገር እንታይ ነይሮም? ኣብ ምንታይ ተገሊጻ ኣላ? ኣብ ግብረ ሃዋርያት 17 ብዛዕባ የሱስ ንጉስ ምዃኑ ይዛረቡ እዮም ቀጻሊ። ንጉስ እዩ እሱ፣ ካልእ ንጉስ የብልናን እዮም ድብሉ። ካልእ ንጉስ ዝበሃል የለን። ኣብ ሰማይ ይነብር ንጉስና፣ እሱ እዩ ንጉስና። ካልእ ናቶም ንጉስ ዝበሃልሲ፣ ከምዚ ኤግዛጀሬት ዝገብርዎ ነይሮም ማለት እዩ እኮ፣ ልዕሊ ሓሳብ እኮ እዩ። ግን ኩሉ ግዜ ብዛዕባ ንጉስነቶም ዝዛረቡ ነይሮም። መን እዮም ፈሊጦም ግን እዚኦም? እቶም 10ቶም እዮም ፈሊጦም። ከይድና እንድሕር ርኢና 17:7 እንድሕር ከይድና፣ ግብረ ሃዋርያት 17:7፣ በዚ ኣብዚ ናይ ዘመን ሮማ ዝነበረ ግዜ እኮ እዩ፣ ምሽ ዶ? ሮማ ገዚኣትሉ ዝነበረት። እዚ ናይ ካታኮምቦ ክትሪኦ ከለኻስ ብጣዕሚ እዩ ዘገርመካ። ሕጂ ግብረ ሃዋርያት 17:7 እንድሕር ከይድና፣ ያሶን ከም ኣጋይሽ ተቐቢልዎም ኣሎ። ንመን፣ ንመን? ንገሊኦም ሃዋርያት። ንሳቶም ኩላቶም ምስ ኣወጅ ቄሳር ዝጻላእ ነገር ይገብሩ። የሱስ ዝበሃል ካልእ ንጉስ እውን ኣለዎም እውን ይብሉ እዮም እናበሉ ጨደሩ። ካልእ ንጉስ ኣለዎም። እዚኣ ልክዕ ንመን ተዘክር መሲሉ? ሓደ ግዜ፣ ብዛዕባ መንግስቲ ኣምላኽ ትሓስብ ከላ፣ ካብ ቀደም እያ ነይራ። የሩሳሌም ወይ ከኣ ቤት ኣምላኽ ክትስራሕ ኢላ ምስ ተባህሉ፣ እቶም በዓል ጌርሾም ወይ ካልኦት እውን ኣብ ናይ እዝራ ዝነበሩ እውን እንታይ ኢሎም እዮም ኣጸሊሞም መሲልኩም? እዛ ከተማ እዚኣ ዓላዊት እያ። ወይ እዛ እንታይ ትበሃል? እሶም ብርቱዓት እዮም ማለት እኮ እዩ። እሳ ተተሰሪሓ ሓንቲ ዝኾነ መንግስቲ ደው ኣይትብልን እያ። ዝኾነ መንግስቲ ደው ከብሎም ዝኽእል የለን። ይፈልጥዎ እኮ እዮም ማለት እዩ። እሶም ሕጂ ኣብቲ እዋን ስጋ እዮም ማለት። ሕጂ ኸኣ መንፈስ እዩ። ኣብኡ ኮይኑ እዩ ዝዛረብ። ኣብቶም ዘኽትክቱ፣ ኣብቶም ጸላእቲ ኮይኖም እዮም ዝዛረቡ። ብዛዕባ ንጉስ የሱስ ምዃኑ ይፈልጡ። ንየሱስ ምሽ ከምኡ ኢሎ፣ መንግስተይ ግን ካብዚ ኣይኮነትን ኢሎ። ንጉስ ዲኻ ኢልዎ? ግን ካብዚ ኣይኮነትን ንግስነት። ናተይ መንግስቲ ግን ምድራዊት ኣይኮነትን። ወይ ከም ትብሎ ዘለ ተዘይኮይነስ እንታይ ይመጹኻ ነይሮም? ናተይ ዓቀይቲ ወይ ከ ናቶም ሰርቫንት መጺኦምስ ምተዋግኡኻ። ግን ናተይ መንግስቲ ግን ከምኡ ኣይኮነትን ኢሎ። ሕጂ እዚ እዩ ኢኻ ትፈላሊ ዘለካ። ሓቂ እዩ? ሕጂ ንርኣዮ። ሜድያ ከይድኩም ረኣዩ። ክልተ መንግስቲ ሒዙ፣ ሰለስተ መንግስቲ ሒዙ ወሪ ገሊኡ ዝኸይድ፣ ሓደ ሰለስተ ኣርባዕተ መንግስቲ ሒዙ ይኸይድ። ግን ሓንቲ መንግስቲ እያ ንሕና ዘላትና፣ ንሳ ኸኣ መንግስቲ ናይ ሰማይ ማለት እዩ። እቲ ካልእ ንስርዓታት እዩ ዝጠቕመካ። ሓቂ እዩ? ንስርዓታት እዩ ዝጠቕመካ። ንኽትነብር እዩ ዝጠቕመካ። ናትካ ግን ንግስነት፣ ናትካ መንግስቲ ግን ካልእ እያ። ትጽበያ፣ ተስፋ ትገብራ መንግስቲ ኣላ። ከምኣ ኢኻ ኸኣ ትነብር፣ ኣምባሳደር ኢኻ። ናታ ልኡኽ ኢኻ። ከምኣ ኢኻ ክትነብር ዘለካ። ኣብ ክልቲኤን ክትነብር ኣይትኽእልን ኢኻ። ግደፈሎም እምበር ንኻልኦት ደኣ። እሱ ደኣ እሞ። ሕጂ እቲ እዚ ግን ስለ ካብቲ ናይ ሃዋርያት እምነት ዝበሃል ስለ ሰብ ዝረሓቐ፣ ካልእ ናቱ ፍልስፍና የምጽእ ማለት እዩ። እሶም ካልእ መንግስቲ ይፈልጡን እዮም ነይሮም። በቃ ናይ እግዚኣብሔር መንግስቲ ዝጽበይዋ መንግስቲ፣ መንግስትኻ ትምጻእ ኢሎም ዝጽልዩላ እዮም ነይራቶም ማለት እዩ። ስለዚ፣ ካልእ እውን ዘይትንቅጥቀጥ መንግስቲ ካብ ተቐበልና ኢሉ ኣሎ ማለት እዩ። ኩሉ ክንቅጥቀጥ ከሎ ንሕና ግን ዘይትቅጥቀጥ መንገዲ ተቐቢልና ዕብራውያን ኬድና ንሪኦ ንኽእል ኢና። መንግስቲ ኣላትና፣ ነዚ መንግስቲ እዚ ኢኻ ኸኣ ትገልጾ ዘለካ ማለት እዩ። ሃዋርያት ከምኡ እዮም ገይሮም። በዓል ዋላ ኣብ ሉቃስ ዮሃንስ ገለ እንድሕር ኮይና መንግስቲ ኣምላኽ ቀሪባ ኣላ ኢሉስ ዮሃንስ ንኣብነት ዝሰብከሉ ነበረ። ብዛዕባ መንግስቲ ኣምላኽ ርጉጽ ዝኾነ ነገር ነይርዎ ማለት እዩ። ናይ ራብዐይቲ ናይ መጨረሽታ ናይ መወዳእታ ፍልይ ዝበለ ነገር እንተነይርዎ ሕጂ ግብረ ሃዋርያት ጥራይ ጠጠው ኣይትበሉ። ምኽንያቱ ድሕሪ ግብረ ሃዋርያት ቆሮንጦስ ኣሎ፣ ተሰሎንቄ ኣሎ፣ ናይ መጀመርታ ቤተክርስትያናት ዝነበሩ፣ ናይ መጀመርያ ሃዋርያት ነበሩ፣ በዓል ጳውሎስ ዝገብሮ ዝነበሩ፣ ጢሞቴዎስ ዝገብሮ ዝነበረ፣ ሲላስ፣ እዚታት ኢኻ ትርኢ። ጌና ርሑቕ ዘይኮነ፣ ሓቀይ ርሑቕ ዘይኮነ፣ ኣብቲ የሱስ ክርስቶስ ዝነበረሉ እዋን፣ ገለ እቲ መሰረት ዝተሰረተሉ እዋን፣ ኣብቲ ከባቢ ዝነበረ ክርስትናስ ከመይ ነይሩ? ምስዚ ናትና ክርስትናስ እንታይ እዩ? ካልእ ነይሮም፣ ፍልይ ዝበለ እንታይ ነይሮም? ካልእ ብዛዕባ ምምላስ ይጸባበዩ። ተሰሎንቄ ከይድና ንርኣዮ። ተሰሎንቄ 1ን 2ን ከይድኩም ትርእይዎ ትኽእሉ። ብዛዕባ ናይ የሱስ ክርስቶስ ናይታ መንግስቲ ምምላስ፣ ብዛዕባ እቲ ንጉስ ምምላስ፣ በቃ ንብረቶም ሸይጦም ከም ኮፍ ዝበሉ ነይሮም። ከምዚ ዓይነት እዮም ነይሮም። ብጣዕሚ እዩ ዝገርመካ። ብጣዕሚ እዮም ዝጸባበዩ። ምኽንያቱ ካልእ መንግስቲ የብሎም፣ ዝጽበዮም መንግስቲ የለን። ብጣዕሚ በቃ ከማን ጳውሎስ ክጽሕፈሎም ከሎ እንታይ ኢሎም ማለት እዩ? ክሳብ ክንድዚ ቅልጡፍ ኣይኮነን ኢሎም። ክሳብ ዶክትሪኑ ነቕኒቖም ማለት፣ ነቕኒቖሞ ማለት እኮ እዩ። ካብ ማራ ምጽባይ እኳ እዩ። ካብ ማራ ንየሱስ ምፍቃር እኳ እዩ። ካልእ መንግስቲ ስለ ዘይብሎም እምበር ዘይምርዳእ ጥራይስ ኣይመስለኒ። ግን ጳውሎስ እንታይ ኢሎም? ክሳብ ክንድዚ ኣይኮነን። ብሓቂ ቀረባ እዩ ኢሎም። ግን ከምዚ ንስኹም ትሓስብዎ ግን ኣይኮነን። ምኽንያቱ እሶም ከምኣ እዮም በቃ ኣሚኖም፣ ከምኣ እዮም ተረዲኦም። ሓደ መንግስቲ ኣለና፣ ካልእ ኣይንፈልጥን ኢሎም ንዕኦም ኩሎም ኮፍ ኢሎም ኣይሰርሑ የብልኹም ማለት እዩ። ሕጂ ምምላስ ይጽበዩ ነይሮም። ናይ የሱስ ክርስቶስ ምምላስ። ሕጂ ንሕሰብ ብባዕልና። ናይ የሱስ ክርስቶስ ምምላስ ከመይ ትናፍቕ? ማራናታ ዝበሃል ቃል ኣበይ ኣሎ? ገለ እዚ እኳ እዩ። ሕጂ እኳ ጽድቂ ጽድቂ ህንጻት ኢለ ኣይኮንኩን ዝብሎ ኣለኹ። ማለት ከምዚ ገለ ገለ ኣይኮነ። ግን ኣነ ንባዕለይሲ ቻሌንጅ ዝገብሮ እዩ እዚ። ከይድካ እንድሕር ርኢኻስ ከምኡ እዮም ነይሮም። ሓቀይ ምሽ? ከምኡ እዮም ነይሮም። ስለዚ ኣነስ ኦኬ፣ ክስተኻኸል ጥራይ ደለኒ፣ ክልወጥ ጥራይ ዘለኒ፣ ኣብዚ ሓሳብ ክመጽእ ኣለኒ። ምኽንያቱ ናይ ሃዋርያት እምነት እንድሕር ኣለኒ፣ ናይ መሰረት እምነት ዘለኒ፣ ወይ ካልእ እምነት ክኸውን ኣለዎ። ካልእ ሽም ክሕዞ ኣለኒ፣ ምሽ ዶ? ካልእ ሽም ክህልዎ ኣለኒ። እንተዘይኮይኑ ክርስትና ዝበሃል እንድሕር ኮይኑ፣ ኣብዚ ዝተመስረተ ስለ ዝኾነ፣ እዚ ኸኣ ጽበዩ ነይሮም፣ በዚ ኸኣ ኸዱ ነይሮም ኢልካ ንዑ ኢኻ ትሕዞ ማለት እዩ። እዛ ዓመት ከምኡ ይኹነልና ብሽም የሱስ። ስለዚ ንኣብነት ኣብቲ ቀዳማይ ተሰሎንቄ ምዕራፍ 2 ከይድና እንድሕር ኢና፣ እቲ ቃል፣ ሓንቲ ቃል ከነብብ ካብኡ ማለት ካብቲ ናይ ምምላስ። ንኣብነት ጳውሎስ እንታይ ኢሉ? "ክብርናን ሓጎስናን ንስኻትኩም ኢኹም። ኣብ ቅድሚ ጎይታና የሱስ ብምጽኣቱ ኸ ተስፋና ወይ ሓጎስና ወይስ ኣኽሊል ትምክሕትና መን እዩ? ንስኻትኩም ዶ ኣይኮንኩምን?" ኢሉ ብዛዕባ እታ ትመጽእ ዘላ መንግስቲ እዩ ዝሓስብ እሱ። ብዙሕ ካልእ ክንብል ንኽእል ኢና። ኣርባዕተ ግን ኢና። ብዙሕ ብዛዕባ ትንሳኤ ዝሰብኩ ነይሮም። ብዙሕ ነገራት ክንዝክር ንኽእል ኢና። ትንሳኤ ግልጺ ዝኾነ ነገር ነይሮም። ጽቡቅ ገይሮም ጽድቂ ኣምላኽ ገልጹ ነይሮም። ብዙሕ ብዙሕ ክንብል ንኽእል ኢና። ግን እዚ ይኣኽለና። ስለዚ እሞ ናትና ግደ ደኣ እንታይ እዩ ሕጂ? ሓንቲ ቃል ከ ናትና ግደ ካልእ ኣይኮነን። ዋላ ሓንቲ ናብኡ ምምላስ ከምታ ያዕቆብ ዝተመለሶ። ምኽንያቱ ኩሉ እኳ ይፈቲኑ። ከይድኩም ገዛኹም ኣንብቦ። እንድሕር ዝክሮ ኮይንኩም ከ ደሓን። ግን ኩሉ እኳ እዩ ተሳኺዑሉ። ኩሉ እኳ እዩ ብለስድ እኳ እዩ። ብምድሪ ብለስድ እዩ። ብኩሉ ብለስድ ኮይኑ እዩ። ግን ስቲል እዛ ነፍሱስ ዕግበት የብላ። እታ ነፍሱስ ነቲ ንጉስ ክዛረቦ ከሎ፣ ነቲ ናይ ግብፂ ንጉስ እንታይ ኢሎ? ከዛረቦ ዕድል ምስ ሃቦ እንታይ ኢሎ? "ዋይ፣ እተን መዓልታት እተንስ ክፉኣት እየን" ኢሎሞ። ስለምንታይ እንድሕር ኢልና፣ ኣምላኽ ዶ ምስኡ ይነበረ? ምስኡ ነይሩ እምበር። ከማን ተኸላኺሉሉ፣ ከማን ሓደ ናይ ብሌሲንግ ኣፍ ደገ ከም ዝግበር፣ ከም ዝግበር ኢሉ፣ ከም ዝባረኽ ገይርዎ፣ ካብ ክፉእ ብዙሕ ነገር እውን ኣድሒንዎ። ከምኡ ኢሉ እውን ጸልዩ ኣሎ። "ኣድሒንካኒ ኢኻ" ገለገለ ኢሉ ኣሎ። ግን ስቲል ግን ኣብቲ ናቱ ጻውዒት ግን ኣይመጽን። ናበይ ደኣ ኪድ ኢሎ? ናብታ ዘይቲ ዝገበርካላ፣ ናብታ መሰረት፣ ናብኣ ማለት፣ እታ ዘይቲ ናይ መንፈስ ቅዱስ እያ። እታ ከውሒ ኸኣ ክርስቶስ እያ፣ ትኣምኒ ማለት። ናብኡ ተመለስ። ናብኡ እንድሕር ተመሊስና፣ እስራኤል ኮይኑ ሽምና እንታይ ይበሃል ይኸውን ማለት እዩ፣ ይውዳእ ማለት እዩ። ክብሪ ንኣምላኽ ይኹን። ናይ ሎማዓንቲ መልእኽቲ እዚ እዩ። ያዕቆብ ተሪፉ እስራኤል ኮይና እዛ ዓመት ክንመላለስ እዩ እቲ ሓሳብ ኣምላኽ። እዚ ኸኣ ኣብ ቃል ኣምላኽ ተጻሒፉ ኣሎ። እዚ ይውረሰና ብሽም የሱስ። ክብሪ ንኣምላኽ ይኹን። እዚ እዩ እቲ መልእኽቲ ናይ ሎማዓንቲ። ወዲአ ኣለኹ። ናብ ጸሎት ንኽበር። ክብሪ ንኣምላኽ ይኹን። ሃሌሉያ። Thank you, Father. ሃሌሉያ። ሃሌሉያ። ቴንክ ዩ መንፈስ ቅዱስ። ሃሌሉያ። ክብሪ ንስምካ ይኹን። ሃሌሉያ። ክብሪ ንስምካ ይኹን።